struggle against apartheid oppression. ሰላም ክቡራት ተኸታተልተይ፣ ሎሚ እምበኣር ሓደ ካብቶም ኣብ ታሪኽ ዓለምና ኣዝዮም ፍሉጣትን ዝተኸበሩ መራሕትን ኮይኑ፣ ንሱ ምልክት ቃልሲ ሰላምን ይቕሬታን ዝኾነ ኔልሰን ማንዴላ ካብ ዝገበሩ ብዙሓት ስፒቻት ሓንቲ ስፒች ሒዘልኩም መፂአ ኣለኹ። ሰናይ ምክትታል። ናብ ናጽነት ዝወስድ ነዊሕ መንገዲ ተጓዒዘ። ቀሊል ኣይነበረን። ጉዕዞይ ካብ ናይ ካልኦት ዝተፈለየ ኢለ እውን ኣይሓስብን። ካባይ ዝገደደ ስቓይ ዝጸገቡን ካባይ ንላዕሊ ዝተቓለሱን ብዙሓት እዮም። ግናኸ ካብዚ ኩሉ ዝተምሃርክዎ ነገር ኣሎ። ንሱ ድማ እቲ ዓብዪ ጅግንነት ዝበሃል ፈጺምካ ዘይምውዳቕ ዘይኮነስ ኣብ ዝወደቕካሉ ኩሉ ግዜ ተመሊስካ ምትንሳእ እዩ። ኣብ ቤት ማእሰርቲ ኣብ ዝነበርኩሉ እዋን እቲ መንደቕ ካብቲ ኣብ ኢደይ ዝነበረ ሰንሰለት ንላዕሊ ዘጽበበለይ መዓልታት ነይሩ እዩ። ግናኸ ኣብቲ ዝጸልመተ ቦታ እውን እንተኾነ ናይ ወዲ ሰብ መንፈስ ከቶ ከም ዘይስበር እየ ተረዲኤ። ኣእምሮኻ ጽኑዕን ነጻን እንተ ደኣ ኮይኑ ማእሰርቲ ከቶ ክዓግቶ ኣይክእልን እዩ። ጸገማት ክገጥመኩም እንከሎ ንድሕሪት ኣይትመለሱ። ንፍርሒ ድማ ፈጺምኩም ፈጺምኩም ኢድኩም ኣይትሃቡ። ምኽንያቱ ትፈርሕ ኣለኻ ማለት ትብዓት የብልካን ዘይኮነስ ትብዓትካ ንኽትጥቀመሉ ዝጽውዕ ደወል እዩ። ኣብቲ ናይ ዓመታት ቃልሰይ ይቕሬታ ዓብዪ ሓይሊ ምዃኑ እየ ተማሂረ። ንኻልኦት ሓራ ንምውጻእ ቅድም ቀዳድም ንርእስኻ ሓራ ከተውጽእ ኣለካ። ሃገር ንምምራሕ ድማ ቅድም ንርእስኻ ክትገዝእ ኣለካ። ስለዚ ነዚ ሕጂ ዘሎ ወለዶ፣ ነቶም ሓለምቲ፣ ነቶም ሰብ ውዑይ ደም፣ ነቶም ድምጾም ዝተዓፈነን ዝተረስዑን ይብለኩም ኣለኹ። መንገድኹም ብኽብሪ ተጓዓዙ፣ ቃልኩም ብሓቂ ኣስምዑ። ካብ ናይ ውልቀ ትምኒትኩም ንላዕሊ ዝኾነ ዓብዪ ዕላማ ድማ ኣገልግሉ። ኣነ ቅዱስ ኣይኮንኩን። ቅዱስ ማለት ግን ከይተሓለለ ዝጽዕር ሓጥእ ማለት እንተኾይኑ ጥራይ እዩ። እቲ ክንገብሮ ዘለና ነገር ሓደ ጥራይ እዩ። እሱ ድማ ምጽዓር፣ ከይሰልቸወና፣ ተስፋ ከይቆረጽና፣ ደጊምና ደጋጊምና ኣብ መትከልና ምጽዓር እዩ። ንሕነጽ፣ ንሕወይ፣ ንፋቕር። ምኽንያቱ ኣብ መወዳእታ ትብዓት ማለት ንፍርሒ ምስዓር ማለት እዩ። ዓለም ድማ ብፍጹማት ዝኾኑ፣ ፐርፌክት ዝኾኑ ሰባት ዘይኮነስ፣ ለውጢ ይከኣል እዩ ኢሎም ብዝኣምኑ ፍጹማት ሰባት እያ ትቕየር። ኣነ ብኣኹም ይኣምን እየ፣ ብጽባሕ ይኣምን እየ። እቲ ነዊሕ ጉዕዞ ድማ ንዓይ ጥራሕ ዘይኮነስ ንኹላትና ይቕጽል ኣሎ። እምበኣርከስ ክቡራት ተኸታተልቲ፣ ናይ ሎማዓንቲ መደብና እዚኣ እያ ነይራ። ኣብ ዝመጽእ ግዜ ብኻልእ መደብ ክሳብ ንራኸብ፣ ሰላም።